ሰላም ኣሕዋት፣ ኣብዛ ናይ ፓወርፖይንት፣ ኣብዛ ናይ ማይክሮሶፍት ፓወርፖይንት ክላስ እምበኣር ከመይ ጌርና ቴክስት ኤዲቲንግ ወይ ድማ ነቲ ኣብ ጎኑ ዘሎ ክንዕዘቦ ኢና፣ ከመይ ጌርና ኤዲቲንግ ንገብር ሓፈሻዊ ትዕዝብቲ። ኦኬ፣ ንዑ ንምግባር ዝተወሰኑ ቴክስት ሒዘ መፅየ ኣለኹ ኣነ። ኣብዚ ከብሎም እየ። ንኣብነት፣ ይቕሬታ፣ ብላዕለዋይ ክጅምር እየ። ካብዚ እንድሓር ደሎ ኣብዚ መፅየ ባክ ንላዕሊ ክሰፋ ተደልየ ከምዚ ይገብር። እንድሕር ደኣ ነታ ኣርእስቲ ሽዑ ኣብዚ ምንሃለትና ክሊክ እንድሕር ደኣ ጌርና እዚኦም ዝተወሰኑ ቴክስት ኤዲቲንግ እንዳይተገብሩ ማለት እዩ። ንዑ ኤዲቲንግ ንምግባር ናብ ሆም ንመፅእ። ኣብ ሆም እንታይ እስኪ ዝተወሰኑ ፓርት ኣለና። ኣብ ሆም ክልተ ክፋል ኣገደስቲ ኣለውና። ቀዳሞት እንተይኖ እንተልና እዚኦም ንቴክስት ደይኮነ፣ ምስ ቴክስት ዝኸዱ ጎኒ ጎኒ እዮም። ቀንዲ ግን እተን ንቴክስት ኤዲቲንግ ክንገብር ከለና ዘድልዩና እዚኦም እዮም። ሕጂ ኣብኦም ሓደ ብሓደ ክንጥቀም ኢና። እንታይ ክንገብር ኢና? ብመጀመርታ እንድሕር ደኣ ዝኾነ ነገር ከመይ ጌርና ኮፒ ንገብር ክንዕዘብ ኢና። ንኣብነት እንድሕር ደኣ ቴክስት ተዘይብልኩም፣ እታ ዝኸፈትኩማ ገጽ እንታይ ትገብሩ? ንኣብነት ኣብ ታሕቲ እንታይ ክንብል ኢና? ክሊክ ንገብር ኣብ ሓንቲ ወገን። ኣነ ኸኣ እንታይ ክብል እየ? Here is our text to editing. ኦኬ፣ ነዚኣ ሕጂ እንታይ ይገብር? ጽቕጥ ኣቢለ ክሳብ መወዳእታ ሒዘያ እንድሕር ከይደ ሰሌክሽን ገይረ ኣለኹ። ሽዑ ኮፒ ሰሌክሽን ገይረ ኣለኹ። ባይ ዘ ወይ ካልኣይቲ ዓይነት ሰሌክሽን መግበሪ ኸኣ እንታይ እስከ ኣብኣ መፅየ ዳብል ክሊክ እንድሕር ደኣ ገይረ፣ ይቕሬታ፣ ዳብል ክሊክ እንድሕር ደኣ ገይረ ሰሌክሽን ገይረ ኣለኹ ማለት እዩ። ሕጂ ሰሌክሽን ምስ ገበርኩ ኣብዚኣ መፅየ ኣብዚኣ ክሊክ እንድሕር ደኣ ገይረ ኮፒ ኢለያ ኣለኹ እታ ቴክስት ማለት እዩ። ከይደ ሽዑ ብታ ተድልየኒ ቦታ ኣብታ ጉድሒራ ማለት እዩ። ኤስፓስ ኢለ ፒስት እንድሕር ደኣ ኢለያ፣ ኮፒ ገይራ ፒስት ገይራቶ ኣላ ማለት እዩ። ነቲ ቀዲሓስ ወሲዳ ዳግማይ ደጊማ ሃልያ ኣላ። ኣብ ፒስት ከዓ ዝተወሰነ ክፋላት ኣለዎ ገደስቲ። እንድሕር ደኣ ምስቲ ናቱ ቅዲ እቲ ቴክስትን እቲ ቅድን ኮፒ ክንብሎ ተደሊና፣ እቲ ቅዲ ጥራይ ኮፒ ክንብሎ ተደሊና፣ ወይ ምስ ስእሉ እንድሕር ደኣ፣ ወይ ድማ እቲ ቴክስት በይኑ ብዘይ ቅዲ። ሕጂ ንሕና ኩሉ እቲ ቅድን እቲ ቴክስትን ስለ ዘድልየና ኮፒ ኮፒ ሲልና ኮፒ ኮፒ ክንብሎ ኢና ክሳብ ዝኣኽለና። እንዳነኣሰ ከይዱ ኣሎ ከም ትሪእዎ ኣለኹም፣ ክንዕብዮ ንኽእል ኢና እንተደሊና። ንኩሉ ሰሌክሽን ንብሎ፣ ኮንትሮል A ማለት እዩ። ክንዕቢ እንድሕር ደሊና ንኣብነት ከም ትሪእዎ ኣለኹም ኣብዚ መፅየ ከዕብዮ ይኽእል እየ። ንሎሚ ግን ንሕና ቴክስት ስለ ዘለና ኣየድልየናን እዩ። እዚ እቲ ሳይዝ 16፣ 14 ኤክሰትራ ክንሪኦ ኢና። ባይ ዘ ወይ እነጥፋዮ። ኣብዚ መፂና ደሊት ንበል። ኣብዚ ሕጂ ንሕና እንታይ ክንገብር ደሊና ኣለና? ነዚ ኣርእስቲ ኣርእስቲ ምዃና ክንፈልያ ኣለና። ክንፈልያ ደሊና ኣለና። ነዚኣ ሕጂ እቲ ናታ ሳይዝ ክንዕብዮ ኢና። ንኣብነት 24 ወይ ድማ 28 ጌርናዮ ኣለና። እንደገና እቲ ናታ ቅዲ ናይቲ ሳይዝ ናይቲ ርእስቲ ባህ ኣይበለና ንበል። ንኣብነት ብላክ ክንቀይሮ ንኽእል፣ እዚ ክንገብሮ ንኽእል። ድላይና ካብዚኦም ቅዲ ዝመረፅናዮ መሪፅና ክንገብር ንኽእል ኢና። ንኣብነት ንሕና መዓት ዘይተኣደነ ኣለና፣ ካብ ኩሎም ሓደ መሪፅና ክንገብር ንኽእል ኢና። ንኣብነት ኮፐር ብላንክ እዚ ክንገብሮ ንኽእል ኢና። እንተ ደሊና ከዓኒ ካብ ኣብዛ ቀስቲ ጥራይ መፂና ደይኮነሲ ኣብኡ እውን ዳይሬክትሊ ሰሌክሽን ክንገብር ንኽእል ኢና። ኣብ ዳይሬክትሊ መፂና ክሊክ ንገብር፣ ኣብኡ ሰሌክሽን ኮይኑ ለባዕሉ። ንኣብነት ኤሌፈንት ዝበሃል ዝፈትዋ ኤዲተር ኣላ ናይ ቴክስት ቅዲ። ኤሌፈንት እንድሕር ደኣ ገይረያ እቲ ሕብሪ እቲ ቅዲ ናይቲ ቴክስት ይቕየር ኣሎ። ቴክስት ከም ዘለዎ ከሎስ እቲ ቅዲ ጥራይ። ሕጂ እዚ ርኢናዮ ኣለና። እንድሕር ደኣ ንሕና ኣብዚ ነዚ ናይ ቴክስት ንዑ ቁፅሪ ክንዕብዮ ደሊና ከዓ ሰሌክሽን ጌርና ኣለና። ባይ ዘ ወይ ንዑ ሰሌክሽን ምስ ገበርና እዚ ትሪእዎ ኣለኹም እታ ንዓና ንቴክስት ዘድልዩ ነገራት ብምሉኦም መፂኦም ኣለዉ ከም ትሪእዎ ኣለኹም ማለት እዩ። ንሱ ዘይኮነ ዘገድሰና፣ ንሕና ግን ኣብዚኣ ቀንዲ ክንዕዘቦም ደሊና። እንታይ ንገብር? ኣብዚ እቲ ክንዕብዮ ንኽእል ኢና። 14 እኹል እዩ ወይ ድማ 16 ንኽረኣየና ምእንቲ። እንደገና ኮንትሮል B እንድሕር ጌርና ወይ ናብዚኣ መፂና ክሊክ ጌርና እቲ ቴክስት ትሪእዎ ኣለኹም ይዓቢ ኣሎ ማለት እዩ። ንሱ ዘይኮነ ይዓቢ ኣሎ ማለት ይሰፍሕ ኣሎ፣ እቲ ናቱ ብደቂቕ ዝነበረስ ይገጅፍ ኣሎ ማለት እዩ። ንሱ ከዓኒ እንታይ እስኪ ኣብኣ መፂና ዳግማይ ክሊክ እንድሕር ጌርና ይጠፍእ ኣሎ እቲ ቅዲ፣ ወይ ድማ ኮንትሮል B እንድሕር ጌርና ይመፅእ። ኮንትሮል B እንድሕር ደጊምና ይጠፍእ። እቲ ኢታሊ ወይ ድማ ኢታሊክ ወይ ድማ ንጋድም እንድሕር ክንገብሮ ደሊና ነቲ ቴክስት ከም ትሪእዎ ኣለኹም ክነጥፍኦ እንድሕር ደሊና ዳግማይ ክሊክ ንገብር። ኮንትሮል E እንድሕር ጌርና ነደቅሶ። ኮንትሮል E እንድሕር ደጊምና ይጠፍእ። ክንስምረሉ እንድሕር ደሊና ንነፍሲ ወከፉ ከዓኒ ንኣብነት እቲ ኣርእስቲ ክንስምረሉ ኢና። እቲ ርእስቲ ንኣብነት ኣርእስቲ ክንስምረሉ መስመር ኣብ ታሕቲ ማለት እዩ። ክሊክ ንገብር ኣብኣ ከም ትሪእዎ ኣለኹም መስመር ኣለዎ። ድሕር ደኣ ክነጥፍኦ ደሊና ክሊክ ንገብር ወይ ድማ ኮንትሮል U ንገብር፣ መስመር ይመፅእ። ኮንትሮል U ንደግም ይጠፍእ እቲ መስመር። ኦኬ፣ እዚ ካብ ረኣና S እቲ ናቱ እንታይ ሽሙ ሻዶው ክህልዎ እንድሕር ደኣ ደሊና፣ ሻዶው ኣየድልየና ንሎም ግን ክንደግሞ ኢና። ቀፂልና እንታይ እቲ ባክግራውንድ ናቱ ሕብሪ ማለት ድሒሩ ጻዕዳ ምሻላ። ሕጂ ንሕና ንኣብነት ዝተፈላለየ ሕብሪ ክነሰክማ ንኽእል ኢና። ንኣብነት ንሕና ብጫ ሕብሪ ክንገድፋ ኢና። ቀጺልና እታ ቴክስት ሕብሪ እንድሕር ደኣ ክንቀይረላ ደሊና፣ ንኣብነት ሕብሪ ብዓቢኡ ክንቀይሮ ንኽእል ኢና። ንኣብነት ኣብቲ ጽሑፍ እስኪ ኣገዳሲ ቃል እንድሕር ደኣ ሃልዩ፣ ንኣብነት ኣብዚ ሴሌክሽን ንገብር። ኣብዚኣ መጺና ሽዑ ክሊክ ጌርና እቲ ዘድልየና ሕብሪ፣ ማለት ቀይሕ ሕብሪ ንኣብነት ኩሉ ግዜ ከም ኣገዳሲ ጌርና ዓይኒ ዝስሕበ ሕብሪ ስለ ዝበልናዮ ንዓ ሴሌክሽን ክንገብር ንኽእል ኢና። ሽዑ ሕብሪ ነልክያ ቀይሕ ማለት እዩ ዝደለናዮ። እንድሕር ደኣ ኣዝያ ክትስሕብ ዘድልና ከዓ ብግጅፍ ዝበለ ንገብራ ማለት እዩ። ኦኬ፣ እዚ ርኢና ኣለና። እንደገና ክነዕብዮ እንድሕር ደኣ ደሊና ካብ ብሳይዝ ባዕሉ ብክልተ እንዳነጠረ ክኸይድ ኣብዚኣ መጺና ክሊክ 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 ክንገብር ንኽእል ኢና። ክነንሶ ተደሊና ከዓ ኣብዚኣ መጺና ክሊክ ክሊክ ክሊክ። እንድሕር ደኣ እቲ ፎርም ኣብኡ ደሎ ክንኣልዮ እንድሕር ደኣ ደሊና፣ ንኣብነት እቲ ፎርም ኣብኡ ደሎ ማለት እቲ ቅዲ ጥራይ ኣብዚኣ መጺና በዓ ክሊክ ንብል። ባርከስ እቲ የለ ኣሎ። እንድሕር ደኣ ንድሕሪት ክንምለስ ደሊና፣ እዚ ናብቲ ዝነበሮ ተመሊሱ ኣሎ። ንድሕሪት ክንምለስ ናብቲ ዝነበርናዮ ተደሊና ከዓ ኮንትሮል Z ንገብር፣ ናብቲ ዝነበሮ ትምለስ ማለት እዩ። ኦኬ፣ እዚ እቲ ሓፈሻዊ ትዕዝብቲ ናይዞም ኣብዛ ቴክስት ዘሎ እዩ። እንድሕር ደኣ ሕጂ ንኣብነት እንታይ ካብ ቀንዲ ክንርኢ ደልየ ኣለኹ፣ ኣብዚኣ ክሊክ ጌርና ኣለና፣ ዳብል ክሊክ። ዳብል ክሊክ ምስ ገበርና እቶም ዘድልዩና ኣብዛ ላዕሊ ዘለዉ ኣብኣ ይመጹ ኣለዉ ማለት እዩ። እቲ ምእንቲ ቴክስት ኤዲቲንግ ከም ንገብር ተረዲእዎ ማለት እዩ። ንኣብነት ዳብል ክሊክ ምስ ገበርና ንሶም ይመጹ ኣለዉ። ንኣብነት ኣብዚኣ እቶም ዘድልዩና መጺኦም ኣለዉ። እቲ ቴክስት ንየማን ንጸጋም ኣብ ማእከል፣ እቲ ናቱ ቅዲ ናይቲ ቴክስት ኤሌፈንት ንኣብነት ንሱ ኣሎ። ሳይዝ ክንዕብዮ እንተደሊና፣ ኮመንተር ክንገብር እንድሕር ደኣ ደሊና፣ ክሊር እቲ ፎርማ ክንብሎ እንድሕር ደኣ ደሊና፣ ኤክሰተራ ኣብዚ ንህለና። ወይ ድማ እንታይ እስኪ ኣብኣ መጺና ዳብል ክሊክ ሓንሳብ ሴሌክሽን ጌርና ዳብል ክሊክ እንድሕር ደኣ ጌርና ንዝያዳ ብምሉእ ኣለና። ከም በዓ ንኣብነት እንታይ ኢልና፣ ንኣብነት ፔስት ክንብል ከለና ከም ትሪእዎ ኣለኹም። እንደገና እቲ ኮፒ ካት፣ ካት ከዓ ክንኣልዮ ጠቕላላ እንድሕር ደሊና ካት ተልና ኣሊናዮ ኣለና እታ ወርድ። ሽዑ ኮንትሮል V እንድሕር ደኣ ጌርና ትመጽእ ማለት እዩ። ወይ ድማ ፔስት እንድሕር ደኣ ኢልናዮ። ኦኬ፣ እዚ እቲ ሓፈሻዊ ትዕዝብቲ ንቴክስት ማኒፑሌሽን ክንገብር ከለና እዩ። ኣብ ዝመጽእ ክላስ ብዛዕባ ሓድሽ ስላይድ ከመይ ጌርና ንዕዘብ ክንዕዘብ ኢና።